سلام كما يتصنيحهم كبراتن كبران تخاطاتلتي زينة تقرنيا نلوم عن سبلنا زيناتاتن واناو معبالتاتن إذن لكم قريبنا لنا لذي فيديو لايك جيركم كجمروون شير سابسكرايب بمقاردما بيت سمنا تكونوا بخبر ندعدمنا نال زيناتاتنا كنستقاقركم بسولس عسران شو عتن كنبوت اب كتما تل أبيب هاتيكشا اب استباحنا غزاوتي اب لعلي ودي 71 عامت شماقلة سباي بستفتم زمتا تليفونن قتلتن استطرطره عاد ኤርትራዊ ስደተኛ ኣብ ትሕቲ ቀይዲ ከም ዝኣተወ የሩሳሌም ፖስት ንፖሊስ ብምጥቃስ ሓቢራ ፖሊስ እቲ ወዲ 71 ዓመት ሰባይ ከም ዝተወቅዐን ድሒሩ ብኣባላት ሕክምና ሞይቱ ከም ዝተባህልን ዝገልጽ ደብዳቤ ከም ዝበጽሖ ገሊጹ ብመሰረት እቲ ኣፈናዊ ጥርጣረታት እቲ ሰብ ሞባይል ናይቲ ሽማግለ ሰባይ ክሰርቕ ኣብ ዝፈተነሉ እዋን ብእምኒ ከም ዝሃረሞ ተሓቢሩ ሓኻይም ኣሚት ሹሻንን ፋዲ ጋኒምን ነቲ ግዳይ ናብቲ ቦታ ብምኻድ በትሕናዮ ሃለዋቱ ኣጥፊኡ ምስትንፋስ ዘይብሉን ኣብ ገጹ ከም ዝተጎዳን ኣስተቢልና ብኡንብኡ ድማ ሓገዝ ምስትንፋስ ክንገብረሉ ጀሚርና ይብሉ መወዳእትኡ ግን ከም ዝሞተ እዮም ገሊጾም ሓላፍ ፖሊስ ተልኣቪቭ ሃይም ሳርግረፉን ካልኦት ላዕለዎት ሰበስልጣን ፖሊስን ድሕሪ እቲ ቅትለት ናብቲ ቦታ በፂሖም እዮም ኣብ እስራኤል ኣብ ጎደና ዝፍጸም ገበናት ሳሕቲ እኳ ዝረአ እንተኾነ ተቐማጦ ደቡባዊ ተልኣቪቭ ግን ኣብቲ ሰራሕተኛታት ዝነብሩሉ ከባቢታት ሕጊ ኣልቦነት እናሰዕረረ ይኸይድ ከም ዘሎ ከማርሩ ጸኒሖም እዮም ገሊኦም ድማ ምስ ምምጻእ ኣፍሪካውያን ስደተኛታት ናብቲ ከባቢ ብምትእስሳር ወቀሶም የስምዑ እዚ ንምርመራ ኣብ ትሕቲ ፖሊስ ዝርከብ ኤርትራዊ ዛጊድ ብጥርጣረ እዩ ተታሒዙ ዝርከብ ዘሎ ኣብ እስራኤል ዝርከቡ ኤርትራውያን ኣብ ሕድሕዶም ግጭት ከካይዱ ብዙሕ ግዜ ተረኣዮም እዮም ንኣብነት ብ24 ነሓሰ 2024 ኣብ መንጎ ኤርትራውያን ደገፍትን ተቃወምትን መንግስቲ ኣብ ጽርግያ ብዝተፈጠረ ዕግርግር ሰባት ክሞቱ እንከለዉ ካልኦት ብዙሓት ድማ ብኸቢድ ከም ዝተሃርሙ ማዕከናት ዜና እታ ሃገር ኣቃሊሐን ነይረን ቅድሚኡን ድሕሪኡን እንተኾነ እውን ናይ ጉጅለ ባእስን ዕግርግርን ክምዝገብ ጸኒሑ እዩ ኣብ ቀረባ ደገፍቲ ሕወሓትን መንግስቲ ኤርትራን ከም ዝኾኑ ዝንገረሎም ገለ ጸለውቲ ማሕበራዊ ሚድያ ጽምዶ ብዝብል ምሕዝነት ንምፍጣር ዝገብርዎ ዘለዉ ምንቅስቓስ ብዙሕ ከዘራርብ ምጽንሑ ይፍለጥ እቲ ተበግሶታት ኣብ መንጎ መንግስታት ኣስመራን ኣዲስ ኣበባን ምትፍናን ኣብ ዝዓመቐሉ ይካየድ ምህላው ድማ ዝያዳ ኣቕልዎ ስሒቡ ይርከብ ካብ ዝሓለፈ ሰሙን ጀሚሩ ገለ ካብቶም ደገፍቲ እቲ ሓድሽ ምንቅስቓስ ሰራዊት ኤርትራ ሒዝዎ ካብ ዝጸንሐ ገለ ከባቢታት ትግራይ ከም ዘንሰሓበን ዶባት ከም ዝኸፈተን ኣብ ማሕበራዊ ሚድያ ክገልጹ ቀኒዮም ካብ ዝሓለፈ ሰሙን ጀሚሩ መስመር ዛላንበሳ ሓዊሱ ገለ ከባቢታት ዶብ ከም ዝኸፈተ እውን ብሰፊሑ ክዝረብ ቀኒ ኣሎ ኣብ ከባቢ ዛላንበሳ ዘዘራረብናዮ ሓደ በዓል ስልጣን እቲ ከባቢ ሰራዊት ኤርትራ ንዝሓለፉ ዓመታት ካብ ዓዲግራት ናብ ዛላንበሳ ኣብ ዘእቱ መስመር እንዳቐሺ ዕቕቡ ወይ ድማ ዓዲ በዓል ስዋ ኣብ ዝበሃል ከባቢ ዘርጊሕዎ ጸንሐ መፈተሺ ኬላ ኣብ ዝሓለፈ 10 ግንቦት 2017 ዓመተ ምህረት ከም ዘልዓሎ ገሊጹ ቅድሚኡ በዚ መስመር ዝሓልፉ ሰባት ኮነ መጓዓዝያ ብሰራዊት ኤርትራ ተፍትሽ ተገይርሎም ናብ ከተማ ዛላንበሳ ይሓልፉ ወይ ይጓዓዙ ከም ዝነበሩ እቲ ሓላፊ ይዛረብ ይኹን እምበር ከምቲ ኣብ ማሕበራዊ ሚድያ ዝዝርጋሕ ዘሎ ሓበሬታ ዘይኮነስ ዋላ እቲ ኬላ እንተተላዕለ ኣብቲ ከባቢ ወታደራት ኤርትራ ከም ዝርከቡን ከም ዘየንሰሓቡን እቲ በዓል ስልጣን ተዛሪቡ ኣብዚ መስመር ሰብ ኮነ መኪና ከኣቱ ክወፅእ እንከለዉ ፍተሻ ነይሩ እዩ ሕዚ እዚ ኬላ እዚ እዩ ተላዒሉ ካብ ዝወፃእ ግና ካልእ ዝተፈለየ ምዕባለ የለን ካብ ዓዲግራት ክትኣቱ እንከለኻ ኣብ ዘሎ ጸጋማይ መስመር ኩሉ ወታደራት ኤርትራ ኣለዉ እዮም ኢሉ ኣብዚ እዋን ሰራዊት ኤርትራ ኣብ ዝባን ሑፃ ኣብ ዛላንበሳ ድማ ዓዲ ሓቂ ኣዲስ ዓለም ገለ ክፋል ዓዲ 10 ኣብ ዝበሃሉ ከባቢታት ከምኡውን ኣብ ወሰናወሰን ኢሮብ ከም ዝርከቡ እቲ ሓላፊ ንቢቢሲ ወሲኹ ኣረድዩ ካብ ዛላንበሳ ኣስታት 20 ኪሎ ሜትር ርሒቓ ኣብ ትርከብ ፋጺ ካብ 2016 ጀሚሩ ኬላ በዓል ስልጣን ኣታዊን ግምሩክን ኢትዮጵያ ስለ ዘሎ ኣብ ዶብ ስሩዕ ንግዳዊ ምንቅስቓስ ምግባር ኣይከኣልን ድማ ኢሉ ቢቢሲ ዘዘራረቦም ነበርቲ ሸራሮን ራማን እውን ኣብቲ ከባቢ ዘሎ ኩነታት ተመሳሳሊ ምዃኑ ይዛረቡ ብሰንኪ ኾይናት ካብ ባድመ ተመዛቢሉ ኣብዚ እዋን ኣብ ሸራሮ ዝርከብ ካልእ ምንጭና ሰራዊት ኤርትራ ሰንበል ካብ ዝበሃል ከባቢ ጀሚሩ ኣብ ባድመን ካልኦት ከባቢታትን ከም ዝርከብ ሓቢሩ ክብል እዩ ቢቢሲ ገሊጹ
ህዝቢ ይኹን ደኾን ሰላም ይመጽእ እሞ ናብ መረበትና ንምለስ ዝብል ተስፋ እኳ እንተሃለዎ ኣብዚ እዋን ግና ካብቲ ልሙድ ህላወ ሰራዊት ኤርትራ ወጻኢ ዝተፈለየ ሓድሽ ምንቅስቓስ ምንሰሓብ ሰራዊት ኮነ ምኽፋት ዶብ ከም ዘይተዓዘበ ንቢቢሲ ገሊጹ ክሳብ ሕጂ ምንም ዓይነት ምንቅስቓስ የለን ዝወፅእ ሓይሊ እውን የለን እኳ ደኣስ ኣብ ዙርያ እንዳ 23 ሓይሉ ኣጠናኺሩ ከም ዘሎ እዩ ሓበሬታ ዘለኒ ዘለናይ ኣንፈት ሸራሮ ሰንበል ባድመ ኣብ ዘለዉ ከባብታት ዝተኸፈተ ኬላ የለን ናብ ቦትኡ ዝተመልሰን ገባር ኮነ ተመዛበላይ የለን ኢሉ ኣብ መስመር ሸራሮ ሰንበል ባድመ ካብ ሰራዊት ኤርትራ ወጻኢ ሓይልታት ትግራይ ኮኑ ሰራዊት ምክልኻል መንግስቲ ፌደራል ከም ዘየለዉ ድማ ኣረዲዩ ካብዚ ብተወሳኺ ቢቢሲ ዘዘራረቦም ነበርቲ ኣብ ከተማ ራማን ከባቢውን ዘሎ ምንቅስቓስ ካብ ትግራይ ናብ ኤርትራ ካብ ኤርትራ ናብ ትግራይ ዝግበር ዝኾነ ወግዓዊ ምንቅስቓስ ከም ዘየለን ብወግዒ ዝተኸፈተ ዶብ ከም ዘየለን ገሊፆም እንተኾነ ዘይስሩዕ ንግዳውን ማሕበራውን ርክባት ከም ዘሎ ኣቶ ኣማኒኤል ዝበሃል ነባሪ ከተማ ራማ ንቢቢሲ ተዛሪቡ ጥሪት ወይ ኣግማል ካባና ናብ ኤርትራ ወይ ካብ ኤርትራ ናባና እንተሰጊረን ዓበይቲ ዓድን ጸጥታን ኣካልን ብሓደ ኮይኖም ዝመልስሉ ኩነታት ኣሎ ቅድሚ ሕጂ ግን ከምስታት ኣይነበረን ኣብ ዶባት ጽዑቕ ንግዲ ኮንትሮባንድ ከም ዘለውን ሓቢሩ ብገጠራትን ኣብቲ ከባቢ ብዝርከቡ ሩባታትን ናይ ምግቢ ተንከፍ ዝኣመሰሉ ሕጋዊ ዘይኮነ ምልውዋጥ ንግዲ ኣሎ እቶም ካብ ላዕሊ ዝመጹ ነጋዶ ካብ ኤርትራ ባዕሎም እዮም ዝእዝዙ እቲ ነባሪ ወሲኹ ኣብ ከባቢታት ዶብ ሓይልታት ትግራይን ሰራዊት ኤርትራን ከም ዝርከቡ ገሊጹ ዶባት እቲ ከባቢ ንብዙሕ ዓመታት ብኹናት ዝተሃስየን ብቁጠባ ድሕሪት ዝተረፈን ስለ ዝኾነ እቲ ህዝቢ ሰላም ከም ዝብህግ ድማ ሓቢሩ ዝሓለፈ በሰላ ኣሎ እዚ በሰላ ከመይ እዩ ክፍታሕ ዝብል ነቶም ፖለቲከኛታት ገዲፍካ ከም ማሕበረሰብ ግና ህዝቢ ንህዝቢ ርክብ እንተዝግበር ንብል ክንዕራቕ ኢና ዝብል ተስፋ እዩ ዘለና ይብል እቲ ብስምምዕ ፕሪቶርያ ዝተገተአ ደማዊ ኩናት ትግራይ ግሰት ሰብኣዊ መሰላት ዝተፈጸመሉ ሚልዮናት ካብ መረበቶም ዝተመዛበሉሉን ህይወት ልዕሊ ፍርቂ ሚልዮን ሰባት ዘቐዘፈን እዩ ኢትዮጵያን ኤርትራን ድሕርቲ ካብ 1998 ክሳብ 2000 ዘካየደው ደባዊ ኩናት ናይ መወዳእታን ቀያድን ስምምዕ ኣልጀርስ ከም ዝኸተማ ይዝከር ብመሰረት እቲ ስምምዕ እታ ኢትዮጵያን ኤርትራን ካብ ዝተዋጋኣላን ቦታታት ቀንዲ ዝነበረት ባድመ ግዛት ኤርትራ ንኽትከውን ተበይኑ እንተኾነ ኢትዮጵያ ቅድመ ኩነት ብምቕማጥ ነቲ ብይን ስለ ዘይተቐበለቶ ክልቲአን ሃገራት ንኣሳት 20 ዓመታት ኣብ ኣይ ኩናት ኣይ ሰላም ኩነታት እየን ጸኒሐን ኣብ 2018 ቀዳማይ ሚኒስተር አብይ ኣሕመድ ናብ ስልጣን ድሕሪ ምድያቡ ንብይን ኮሚሽን ዶብ ከም ዘለዎ ብምቕባሉ ምስ ኤርትራ ሓድሽ ስምምዕ ሰላምን ምሕዝነትን ከም ዝፈረመ ይዝከር ሓደ ካብቲ ኣብ ኣስመራ ዝተፈረመ ስምምዕ ዶብ ኣብ ባይታ ክንጽር ዝብል እዩ ነይሩ እንተኾነ እቲ ስምምዕ ኣብ ግብሪ ከይተፈጸመ ድማ ክልቲአን ሃገራት ብሓባር ዝወፈራሉ ደማዊ ኩናት ትግራይ ብ2020 ተወሊዑ ኣብቲ ኩናት ኣብ ጎድኒ መንግስቲ ኢትዮጵያ ተሰሊፎም ክቡራትን ክቡራንን ኢሎማዓንቲ ዘለናዮም ዜናታትን ሓበሬታታትን ነዚኦም መስሉ ነይሮም ብጽሞና ስለ ዝተኸታተልኩምና ኣዝና እንዳመስገና ነዚ ቪድዮ ላይክ ክትገብርዎን ሼር ሳብስክራይብ ብምግባር ድማ እዋናዊ ዜናታትን ምዕማለታትን ኣብ ዘለኹምዎ ክበጽሕኩም እዮም ብኻሊእ ዜና ክሳብ ንራኸብ ሰናይ ጻንሒት